እዚ ሬድዮ ኣዳል እዩ። ድምፂ ኤሪትራውያን ናይ መሰል ስምዕታ፣ ፋይዳ ዝርከቦ ክልበስ ብሩፍታ፣ ናይ ልሳን እምቢታ ኣስሚራ ቶቃታ። ክቡራትን ክቡራንን ሰማዕትና ከመይ ቀኒኹም? ሬድዮ ኣዳል ናይቶም ድምጾም ንኸየስምዑ ብስርዓት ህግደፍ ተዓቢሶም ዝርከቡ ዜጋታትና ድምጺ እዩ። ሬድዮና ወትሩ ረቡዕን ቀዳምን ካብ ሰዓት 6 ክሳብ ሰዓት 7 ናይ ምሸት ብኣቆጻጽራ ኣስመራ ኣብ ሓጺር ማዕበል 11670 ኪሎ ሄርዝ ወይ እውን 25 ሜተር ባንድ ብክልቲኡ ቋንቋታት ዓረብኛን ትግርኛን ብቐጥታ ናብ ኤርትራን ከባቢኣን ዝቃላሕ ፈነወ እዩ። ፈነወ ሬድዮና ክትከታተሉን ከተስፍሑን ዓብዪ ተስፋ ኣለና። ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ድምፂ ኤሪትራውያን ናይ መሰል ስምዕታ፣ ፋይዳ ዝርከቦ ክልበስ ብሩፍታ፣ ናይ ልሳን እምቢታ ኣስሚራ ቶቃታ። ክቡራትን ክቡራንን ሰማዕትና፣ ካብ ሬድዮ ኣዳል ምዉቕ ሰላምታና ይብጻሕኩም። ቀጺልና ንሎሚ ረቡዕ ዕለት 15 ለካቲት 2017 ዝተዳለወ መደብ ከነቕርበልኩም ኢና። ከምቲ ልሙድ ኣቐዲምና ብዜና ክንጅምር ኢና። ቀጺልና ሓንቲ ኣገዳሲት ተዋስኦ ከነቕርበልኩም ኢና። ኣብ መጨረሻ መደብ ደቂ ኣንስትዮ መበል 16 ክፋል ሒዝናልኩም ክንቀርብ ኢና። ምስ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ክቡራትን ክቡራንን ሰማዕትና፣ ካብ ሬድዮ ኣዳል ናይ ሎሚ ረቡዕ ዕለት 15 ለካቲት 2017 ዘዳለናዮ ዜና ነቕርበልኩም። ኣቐዲምና በርእስቲ ዜና ንጅምር። ክልተ ደቂ ኣንስትዮ ኤርትራ ኣብ ጥቓ ዶብ ኤርትራን ኢትዮጵያን በዛብእ ከም ተበልዓ ተገሊጹ። ኣብ ሃገር እስራኤል ተሰዲዶም ዝነብሩ ደለይቲ ፍትሒ ኤርትራውያን ብደጋፊት ስርዓት ህግደፍ ዝኾነት ሄለን በላስ ኣብ ከተማ ተል ኣቪቭ ንኽካየድ ተመዲቡ ዝነበረ ዓቢ ሙዚቃዊ ምሸት ኣፍሺሎም። 1032 ወተሃደራት ኤርትራ ካብ ሃገሮም ሃዲሞም ኣብ ኢትዮጵያ ዕቑባ ከም ዝሓተቱ ተገሊጹ። ክቡራን ሰማዕትና፣ ካብ ኣርእስቲ ዜና ናብ ዝርዝራቱ ነሰጋግረኩም። ዓዲ ቀይሕ። ክልተ ደቂ ኣንስትዮ ኤርትራ ኣብ ጥቓ ዶብ ኤርትራን ኢትዮጵያን በዛብእ ከም ተበልዓ ቤት ጽሕፈት ዜናን ባህልን ግንባር ሃገራዊ ድሕነት ኤርትራ ኣብ ዘውጽኦ ዜናዊ ጸብጻብ ገሊጹ። ክልተ ደቂ ኣንስትዮ ዝርከቦም 12 ዝኾኑ መንእሰያት ካብ ባርበራዊ ምሕደራ ህግደፍ ብምምላጥ ካብ ዓዲ ቀይሕ ነቒሎም ናብ ኢትዮጵያ ይጓዓዙ ኣብ ዝነበሩሉ እዋን ወተሃደራት ህግደፍ ይከታተልዎም ድሕሪ ምጽናሕ ኣንጻሮም ተኹሲ ከፈቱ። ብሰንኪ እዚ ጨካን ተግባር እዚ ኸኣ እተን ክልተ ደቂ ኣንስትዮ ብኸቢድ ቆሲለን፣ እቶም ደቂ ተባዕትዮ ግን ነብሶም ብምድሓን ናብ ውሽጢ ኢትዮጵያ ክኣትዉ ክኢሎም። ወተሃደራት ህግደፍ ነተን ዝተወግኣ ደቂ ኣንስትዮ ኣብ ክንዲ ከድሕንወን ዝፍትኑ፣ ኣብቲ ተወግኣሉ ቦታ ራሕሪሖመን ስለ ዝኸዱ፣ ህይወተን ስኢነን ጥራሕ ዘይኮነስ፣ ሬሰአን እውን ድራር ኣዛብእ ከም ዝኾነ ኣብቲ ከባቢ ካብ ዝነበሩ ናይ ዓይኒ ምስክር ገሊጾም። እዚ ዝሰምዑ ስድራ ቤት ናይዘን ዝተቐዝፋ ደቂ ኣንስትዮ፣ ከምኡ እውን ብመልኦም ተቐማጦ ከተማ ዓዲ ቀይሕ ኣብ ዓቢ ሓዘን ጥሒሎም ምህላዎም እቲ ዜና ብተወሳኺ ሓቢሩ። ከምዚ ዓይነት ኣስካሕካሒ ተረክቦ መዓስ ዶኾን የብቅዕ ዝብል ሰብ እናዛየደ ይኸይድ ምህላዉ ተሓቢሩ። እዘን ዝሞታ ንጹሃት ደቂ ኣንስትዮ ኣብ ኣሜሪካ ዝነብሩ ዝተሓጽይወን ምዃኖም፣ ብኢትዮጵያ ኣቢለን ናብኦም ክኸዳ ተስፋ ከም ዝነበረን እቶም ዘምለጡ ብጾተን ሓቢሮም። ተል ኣቪቭ። ኣብ ሃገር እስራኤል ተሰዲዶም ዝነብሩ ደለይቲ ፍትሒ ኤርትራውያን ብደጋፊት ስርዓት ህግደፍ ዝኾነት ሄለን መለስ ብዓርቢ ዕለት 10 ለካቲት ኣብ ከተማ ተል ኣቪቭ ንኽካየድ ተመዲቡ ዝነበረ ዓቢ ሙዚቃዊ ምሸት ከፍሽልዎ ከም ዝኸኣሉ ዝተፈላለዩ ማዕከናት ዜና ኣቃሊሖም። እቲ በዓል ምስ ተጀመረ ብዝተገብረ ተሪር ናይ ምቅዋም ተርእዮ ከም ዝፈሸለን ኩሎም ተሳተፍቲ ናይቲ በዓል ካብ ኣዳራሽ ብፖሊስ ተሓልዮም ክወጹ ከም ዝተገደዱን ብቪድዮ ዝተሰነደ ጸብጻብ ኣረጋጊጹ። ኣብ ሙሉእ ዓለም ዝርከቡ ኤርትራውያን ደለይቲ ፍትሒ በዚ ዝተረኽበ ተባዕ ስጉምቲ ኣብ ዝተፈላለየ መራኸቢ ብዙሓን ሓጎሶምን ናእዳኦምን ይገልጹ ምህላዎም ሬድዮ ኣዳል ክከታተሎ ቀንዩ። ኢትዮጵያ። 1032 ወተሃደራት ኤርትራ ብዝሓለፈ ሶኒ ዕለት 6 ለካቲት 2017 ካብ ሃገሮም ሃዲሞም ኣብ ኢትዮጵያ ዕቑባ ከም ዝሓተቱ መንግስቲ ኢትዮጵያ ገሊጻ። እዞም ካብ ክልቲኡ ጾታታት ዘለዎም ወተሃደራት መንግስቲ ኢትዮጵያ ስእሎም ቀሪጹ ብቪድዮ ብሓሙስ ዕለት 9 ለካቲት ከም ዝዘርግሖ ተፈሊጡ። ዕቑባ ሓቲቶም ዘለዉ ወተሃደራት ምስ ወተሃደራዊ ክዳውንቶምን ምስ ሙሉእ ዕጥቆምን ኢዶም ከም ዝሃቡ እዚ ዝተቓልሐ ዜና ሓቢሩ። ኣብ ዝሓለፈ እዋናት እውን ብተመሳሳሊ ብዙሓት ወተሃደራት ኤርትራ ኣብ ኢትዮጵያ ኢዶም ይህቡ ምንባሮም ዝተፈልጠ ጉዳይ ኮይኑ፣ ብኸምዚ ዓቢ ቁጽሪ ግን ንመጀመርያ ግዜ ምዃኑ ብዙሓት ተዓዘብቲ ገሊጾም። ክቡራትን ክቡራንን ሰማዕትና፣ ንሎሚ ዘዳለናልኩም ዜና ኣብዚ ይድምድም። ምስ ቀጻሊ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ክቡራት ሰማዕትና፣ ካብዚ ቀጺልና ዝሓለፉ ጀጋኑ ኣቦታትና ንኹሉ መግዛእታዊ ተንኮላትን ውዲትን ብንቕሓትን ልቦናን ገጢሞም ሓድነት ህዝብና ከረጋግጹ ምብቅዖም ዝገልጽ ታሪኽ ብመልክዕ ተዋስኦ ዝተቐርጸ መደብ ብምቕራብ፣ ፍትሒ ንምንጋስ ኣብ ንቃለሰሉ ዘለና ወቕቲ ሓድነትና ምርግጋጽ ሕጂ እውን ዕዙዝን ኣገዳስነትን ኣለዎ ኢልና ስለ እንኣምን፣ ነዚ ተዋስኦ እዚ ነቕርበልኩም። ጽቡቕ ምክትታል ንምነየልኩም። ነፋሪት ጣልያን ሸለውለዋ፣ ኣብ ክልቴኺ እኳ ጥቕሚ ኣለዋ። ያ እስማዒሎ፣ እስማዒሎ፣ መርሓባ ኣቡ ከሊል። በራድ ሻሂ መዓመር ዋሒድ ብላሂ። መርሓባ፣ መርሓባ። ዋሒድ በራድ ሻሂ መዓመር ተጊል ሓል ያ ወለድ። ዋ! ኣንታ፣ ኣንታ፣ ነዚኣ ዶ ኣስተውዒልኩምላ ትኾኑ? ገብረሃንስ ተስፋማርያም ዝጸሓፋ፣ ካብ መባእታ ከይንሓልፍ ከልኪልኩምና ዝነበርኩም ትምህርቲ ኣምሂርናዮም ኢልኩም ከይትዛረቡ። ከመይሲ ንዓኻትኩም ዘሕንኽን ዘነውርን እዩ። 60 ዓመት ምሳና ዝነበርኩሞ ወይ ብባርነት ዝሓዝኩምና ኣብ ምንታይ ኣብጺሕናዮም ኢልኩም ክትጀሃሩ ትኽእሉ? ራጅዮኖሬ፣ ዶቶሬ፣ ኣቨካቶ፣ ኣብተን 60 ዓመትኩምከ ንቁም ነገርሲ ይትረፍ ንመሸፈጢ ዝኸውን ኣብዘን ዝሰመናየን ማዕርጋት ክንደይ ኤርትራውያን ኣብጺሕኩም? ዋላ ሓደ፣ ዋላ ሓደ። ኣየ 60 ብከንቱ ተጠሪሳ። ኣየኸ። ጣልያን ካልእ ኣይንብልን። መጋብርኩም ንቕድሜኹም ሓሊፉ ጽናሕኩም። መጋብሮም ንቕድሚኦም ይጽናሕ እዩ። ጠላማት መባእስቲ። ነዓለቱላህ ዓለይህ። የሊ ሲነና ዓሎ። ይረብዮ፣ ይረብዮ ተመረ ኖ ብኩሲ። ንብኒ ገበድኖሃ፣ ንብኒ ገበድኖሃ። ዓብደልቃድር ከቢረ ናብ ዓርኩ ዝሰደዶ ደብዳቤ ስምዑ። ንሕና ከም ሓደ ሓቢርና ኣለና። ንመሰልና ኸኣ ክሳብ ሞት ክንጣበቐሉን ክንከላኸሎን ኢና። ነዚ መርገጺና እዚ ኸኣ ኣይነመኽንየሉን ኢና። ኣላህ ደኣ ይግበሮ እምበር። ኢንሻኣላህ። እንተ ዘይተዓዊትና እውን ዕላማና ተፈሊጡስ ታሪኽና እውን ከረጋግጾ እዩ። ካብ 1000 ዓመት ብውርደት ሓንቲ ዓመት ብኽብረት ምንባር ይበልጽ። የሰላም! የሰላም! ዋ፣ ጥዑም ዘረባ እዩ። ኣታ መነይ ሊብያ፣ ጎልጎል ትሩብሊ፣ ጎልጎል ትሩብሊ። ዓሳክር ተመጹ፣ ፈረሰኛ በቕሊ፣ ፈረሰኛ በቕሊ። እጃምኪ ወሲድክስ ግደፍለይ ነቕሊ፣ ግደፍለይ ነቕሊ። ዋ በዓል ዲሮ፣ በዓል ዲሮ። የይ። ሸይድ ድዩ? እወ። ኒዓ፣ ኒዓ፣ ኒዓ። ኣብዛ ምሳይ ዘላ ርእሲ ተሰማ ኣስመሮም ናይ ዓወት ሰላምታ ንህዝቢ ኤርትራ እትብል ጽሑፎም ዘሎኸ ብልቢ ዶ ንምልከቶ ኣለና? ድሕሪ ድሕሪ ክልተ ዓመታት ናይዚ ዝበልኩኹም እዩ። እዚ ሎሚ ተረኺቡ ዘሎ ዓወት ንኹላትና ከርብሓና እዩ ዝግባእ። ብሳላ እዚ ዓወት እዚ ኣንድነት ሃገርና ኣየቋረጸን፣ ህዝብና እውን ኣይተመቃቐለን። ነዚ ዓወት እዚ ብዙሓት ንህይወቶም ኣሕሊፎም ከም ዝሃብሉ ንዘክር እሞ ነመስግን። ኣልሓምዱልላህ። ኩላትና ደቂ ኤርትራ፣ ክርስትያንና፣ ኣስላምና፣ ደቂ ቆላን ደቂ ደጋን፣ በዚ ኣብ ማእኸልና ዘሎ ናይ ሃይማኖት ምፍልላይ ከይተዓናቀፍናን ከይተሰርነቕናን፣ ናይ ሃገርና ኣንድነት፣ ናይ ህዝብና ሕብረት ከየቋርጽ ኢልና ክሳብ ክንድዚ ዝተጋደልናሉ፣ ንምልእቲ ዓለም ኣገሪምናያ ከም ዘለና እተረጋገጸ እዩ። ኣገሪምናያ፣ እወ። ብሓቂ። ባይቶ ሕቡራት መንግስታት፣ እቲ ንሕና ወገን ሰልፊ ናጽነት ዝለመናዮ ብዙሕ ዓመታት ከኣ ዝተጋደልናሉ፣ ምሉእ ናጽነት ኤርትራ ሂቡና ማለት ኣይኮነን። ግናኸ መሬት ኤርትራ ከይትምቀል፣ ህዝቢ ኤርትራ ድማ ኣብ ልዕሊ ሃገሩ ምሉእ ጎይትነት ክረክብ ተበይኑ እዩ እሞ፣ ነዚ ዓወት እዚ ዓወትና ክንገብሮ ምሉእ መሰል ኣለና ኢሎም ጽሒፎምልና ኣለዉ። ንዓና ዓወት እዩ። እንቋዕ ደኣ ኣይተመቐልና። ናይ ድሕሪኡ ድማ ከምቲ ዝብልዎ ብሕብረት ንቃለስ። ጸዓዱ ኣትማን ዘይጠዓሱ፣ ኣላፍ ወሲዶም ዘይምለሱ፣ ናይ ነዃል ሰልዱ ምሒር ብኢሱ፣ ክልተ ደቀኖ በራባይሱ። ጸዓዱ ኣትማን ዘይጠዓሱ፣ ኣላፍ ወሲዶም ዘይምለሱ፣ ናይ ነዃል ሰልዱ ምሒር ብኢሱ፣ ክልተ ደቀኖ በራባይሱ። حليب، حليب. حليب، حليب. يا عم إسماعيل، السلام عليكم. وعليكم السلام والرحمة، ማይ። حليب هلا حليب. والله معليش، ደንጒኻ ገዚእና። ኮፐር ሃይ ሻሂ ስተ። شكرا، شكرا، مع السلامة. ሃይ፣ مع السلامة ሃይ። حليب، حليب. حليب، حليب. በዚ ከኣ ኣእዛንኩም ጽለዉ። እቲ እንግሊዛዊ ስልጣን ምምሕዳር ኣቐዲሙ ክገብሮ ዝግባእ ናይ በሪ ወይስ ደጓና ሕብረት ገና ኣይተተንከፎን። መንግስቲ ኤርትራ ንምትካል ብግዲ የድሊ። ድገማስከ። መንግስቲ ኤርትራ ንምትካል ብግዲ የድሊ። ሰላምን ጸጥታን ኣብ ኤርትራ የልቦን። ደም ደቂ ኤርትራ ከም ደም ጠለበጊዕ ኣብ ፈቐዶ ይፈስስ ኣሎ። ደቂ ኤርትራ ካብ መዝነትን ሓላፍነትን ተወጊዶም ናይ ሃገሮም ጉዳይ ብማንም ወጻእተኛ ይካየድ ኣሎ። ህዝቢ ኤርትራ ጓሳ ከም ዘይብለን ኣባጊዕ ክባረርን ክሽበርን ከሎ፣ መንግስትን ባይቶን ኤርትራ ገና ኣብ ወረቐት ሕቡራት መንግስታት ተቐቢሩ ከሎ፣ ናይ ህዝብን ናይ መንግስትን ኤርትራ በዓል ፌስታ ናስዮናል ምምዳብ ናይ መንፈስና ፍትሒ ክቕበሎ ስቕ ኢሉ እውን ክጽመሞ ዘይከኣል በደል እዩ ኢሉ ሼኽ ኢብራሂም ሱልጣን ጽሒፉ ኣሎ። ኣይዋ፣ ክብሪ ርእስኻ ረሲዕካ ክብሪ እንዳማትካ ምሕላው ውርዝና ኣይኮነን ሰመረ ዓርከይ። ከምኡ ኢሉ ጽሒፉ ኣሎ ኤልያስ ተኽሉ፣ ምክትል ኣሰናዳኢ ደሃይ ኤርትራ። ኣብዚኣ እናሃለት እንዶ። መዓልኩም ኣታ ከመልኩም ውዒልኩም? መርሓባ። ሰላም። እስማዒሎ! ኣታ እስማዒሎ! መርሓባ ጊርማጼን። ኣታ እታ ብሽክለታ ነፊሳ እስኪ በጃኻ ኣብቲ ፈንድታ ማይ ፍሒጥካ ሃበኒ። ላኪን ኣወል ዓርብ ሻሂ ስተ ሃይ፣ ናበይ ትህወክ? ያ፣ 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 ተሃዊኸ ኣለኹ፣ ሰዓት ኣኺልኒ እዩ ስራሕ እንዴ። ንሕና ንጽሕፎ ብሓቂ ንሓቂ፣ እቲ ዝኾነ ኸኣ ንድሕሪ ሕጂ ከይከውን ንጠንቀቐሉ ብማለት ኢና ንጽሕፍ ዘለና እምበር፣ እሺ ጌታዬ እናበልና ገንዘብ መርገም ምብላዕ ብርግጽ ቅድሚ እዞም ሓሲና ዘይኮነስ ጽዒርና ኣሪፍናዮ ኢና። እንተኾነ ግን እንጀራ ጀራዕ ኣይበላዕ ብምባል ኩሉ ገዲፍና ንሃገርን ንወገንን እቲ ካብ ኩሉ ዝበልጽ ቀዳማይ ምዃኑ ፈሊጥና ኣለና ኢሎም። በሉ ድፍረት ደኣ ከይከውን እምበር፣ በዓል ኣቦይ ከኣ ዘይሓንኽ ሰብ፣ መርገም ሃገሩ ዘይፈርሕ ሰብ፣ ዕድመ ንጣልያን ቢሉ ዝጽሕፍ ብዘይካኹም እኳ ተራእዩን ተሰሚዑን ኣይፈልጥን እዩ እሞ፣ ቀልጢፍኩም ናብ ንስሓ ክትኣትዉ ይምሕጸነኩም ኣለኹ ኢላ ተበርህ ትርፈ ዝጸሓፈቶ በዓል ኣቦይ ከንብብዎ ኣምስዮም። ብዘይ ብርሃን ሽምዓታ ነቲዓ። መሸት ትቑርብ ብኻባ ተሪፍካ ኣታ ኣመጻድፍ ከረን። ዋ፣ ዝመጽእ ኩነታት ኤርትራ ዝመሓይሽ ድብል ደኣ እንታይ ተረኺቡ? ኣሕዋት፣ እታ ትመጽእ ዝኾነት ትኹን ሓዳስ ኤርትራ፣ ከምቲ ብጽውጽዋይ ዝበሃል፣ ኮፍ ቢልካ ጥራይ እንተተመኒኻያ፣ መዓርን ጠስምን እትኽዑ፣ ማና እውን እትኽስክስ ሃገር ኣይክትከውንን እያ። ብገዛእ ዕዮኻ ክትነብር ኢኻ፣ ብትህኪትካ ግን ክትመውት ኢኻ። ኣንዲት ነገር፣ ወድሓንኩም፣ ሰላም መዓልቲ። ኣንበሳ! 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 ጎይ፣ ጎይ! ኣብ ውሽጢ እዛ ባሻይ ገብረየሱስ ተወልደመድህን ናጽነት ምእንቲ ክርከብሲ ስምምዕ ይረኸብ ትብል ዓንቀጾም ዘላውን ንርኤ። ወርቅን ሽመትን ሓላፋይ እዩ፣ ጽቡቕ ሽምን ክፉእ ሽምን ግና ንዘለኣለም ህልው ኮይኑ እዩ ክዝከር ዝነብር። ነዙይ ነስተውዕሎ። ብንግሆኻ ዝኸድካዮን ንጥንቲ ዝኸውን ዝመኸርካዮን እናሓደረ ከሐጉሰካ ይነብር ይብሉ ኣለዉ። መዓልኩም ኣታ እንዳባ፣ ከመይ ትውዕሉ? እስማዒሎ፣ ዋንዶ ኣለካ? ኣይዋ፣ ኣይዋ። ተላጥመኒ እስከ። መርሓባ፣ መርሓባ፣ መርሓባ። እዞም ደቀይ እንታይ እንታይ ተማሂርኩ? ግጥሚ። እንታይ ግጥሙ? ናይ ኣደይ ስተል ዓብደላ። እ? እንታይ እንታይ ዝብል እዩ? ናይ ጸላኢ መንፈስ ከይድህለና፣ ግራዝማች ቀናዝማች ኣይኹን ድሌትና። ሃጸይ እንተኾንናስ እንታይ ክጠቕመና? እንጌራን ትምህርትን ካብ ዘይሃለወና፣ ማዕርግ ንዕኦም፣ ሰስሙ ንዓና። ጣዕሚ ንዕኦም፣ ጸጻዕሩ ንዓና። ደምና ሰትዮም ክቑርጥሙ ዓጽምና። ጽንጽያን ጸልምን እስተጋግና፣ ነዚ ከነስተውዕል ኣእምሮ ይሃበና። ካብ ዝወደቕናሉ እንተዘይተሳእና፣ መዓልቱን ግዜያቱን እንተዘይመርመርና፣ ሕሩም ኣምላኽና ከይምለሰና፣ ንሕልምልም እዩ ንጥፍኣትና። እዝግዮ፣ እዝግዮ፣ መሓረና ጎይታና። ሳይዞም ደቂ ሃበርም፣ ሰም ደቂ ሃበርም፣ እስማዒሎ፣ እስማዒሎ፣ ንዓሞ ክሸባ ንሃቦም ባዕለይ ዝኸፍሎ። መርሓባ። ሃቦም እስከ፣ ሃቦም፣ ሃቦም፣ ሃቦም እስከ፣ መርሓባ፣ ሃቦም፣ መርሓባ። ሳይ፣ ሙፍቲ ኤርትራ ሼክ እብራሂም ኣልሙኽታር ኣብ ጽምብል መውሉድ ኣነቢ ዝበልዎ ኸ ሰሚዕኹሞ ዶ? እንታይ በሉ? والآن بعد تقرير مصير الوطن قد ذهبت أسباب التحزب، ومن المفيد بعد هذا أن نتوجه جميعا بدون فرق بين مسلم ومسيح إلى محاربة التفرقة والحزبية وجميع ما يؤدي إليها، وأن نعمل بغاية جهدنا إلى توحيد القلوب وتصفيتها وتنظيم الصفوف. صح كلام، صح كلام والله، صح كلام. ኣንታ እዝጊ ኣዛሪብዎም። ኣዛሪብዎም፣ ኣዛሪብዎም፣ ኣዛሪብዎም ናይ ብሓቂ። በሉ ኣነ ድማ ዝሰማዕክዋ እሞ ዘይርስዓ ናይ ወልደኣብ ወልደማርያም ኣላ። ንሕና ድማ ነቲ ዓወት ኣብ መፈጸምትኡ ኪነብጽሖ ዝግብኣና እዩ። ብሰንኪ ሕመቕና እንተተሰኒፍና ግን፣ ነቲ ናይ ሸክ ዓብዱልቃድር ከቢረ ዕላማን ሓሳብን ቀተልቲ ኮይንና ንርከብ። ከም ዘይሞተ ንምግላጽ እምበኣር፣ ነቲ ንሶም ዝገደፉልና ሓሳብን ዕላማን ኣብ ናይ ዓወት መፈጸምታ ክነብጽሖ ንጋደል። ንሱ ድማ ኤረትርያ ምሉእን ቅልጡፍን ዓወት ዕብየት ንምሃብ እዩ። ያ ጀማዓ፣ ያ ጀማዓ፣ ክሳብ ለይቲ ሎሚ ድቃስ ኣብየ። ወላሂ እዛ ዘረባ እዚኣ ልበይ ሓሪማ። ወላሂ ሓቅኻ። ሓደ ኣካል ክትኮኑ፣ ስርዓት ክትተኽሉ። ለበዋይ ክሕድስ ከለኹ። ሓድነትን ጽንዓትን ንኩሉ ሽግራትን ጸገማትን ይስዕር እዩ ካብ ዝብል እምነት ተበጊሰ እየ። እንተ ደኣ ሓደ ኮይና ተሰማሚዕና፣ ራህዋን ረብሓን ንዓናን ንመጻኢ ወለዶታትናን ከጓናጽፈና እዩ። ዝበልዎ ኣቦና ሼክ ኢብራሂም ሱልጣን። ቅድሚ 10 ዓመታት፣ ቅድሚ ምጅማር እዛ ሎሚ ነብዕላ ዘለና፣ ባሕቲ መስከረም ፋልማይቲ ጥይት ዝተተኮሰትላ ዕለት። ገጠር ኮነ ከተማ ንህዝቢ ኤሪትራ ብስደት ይኽርትት ኣሎ ኤርትራዊ ክናዝምራ። ደሃይ ሃገር ግለጻ ኣብ ወግዒ ይዘርዘር፣ ኣብ ወግዒ ይዘርዘር። መደብ ደቂ ኣንስትዮ። ክቡራት ሰማዕትና፣ እዚ መደብ እዚ ብሬድዮ ኣዳል ዝቐርብ ብዛዕባ ፍርቂ ክፋል ሕብረተሰብና ዝኾና ደቂ ኣንስትዮ ብተኸታታሊ ኣብ ሰሙን ክልተ ግዜ ዝቐርብ መደብ እዩ። ብመጀመርያ ብሓፍትና ኑርያ ሑሴን ብዛዕባ ግደ ደቂ ኣንስትዮ ኣብ ማሕበራዊ ህይወት፣ ጉዳይ ሕጸ፣ ዓሱር፣ መርዓ፣ ሓዘን፣ ሓጎስ፣ ጥንሲ፣ ሕርሲ፣ ኣብ ህዝባውን ሃይማኖታውን በዓላት፣ ኣብ ስድራ ናባይነት፣ ኩነታት ደቂ ኣንስትዮ ቅድሚ ብረታዊ ቃልሲ፣ ኣብ ግዜ ቃልሲ፣ ድሕሪ ናጽነት፣ ኣብ ውሽጢ ሃገርን ኣብ ስደትን፣ ግደ ደቂ ኣንስትዮ ኣብ መጻኢት ኤርትራ ዝዓለመን ከተቕርበልና እያ። ብተወሳኺ እውን ዝኾነ ፍሉይ ጉዳይ ደቂ ኣንስትዮ ምስ ዝህሉ ኣብዚ መደብ እዚ ከነቕርበልኩም ምዃንና ንሕብር። ምስዚ መደብ እዚ ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ሓድነት ብሄራትና ኩለን ብሓፈሻ ብተስፋ ክጽበ ክሳብ መጨረሽታ ክንራኸብ ኢና። ኣስመራ እዩ ኣድራሻ፣ ኣስመራ እዩ ኣድራሻ። ክቡራትን ክቡራንን ሰማዕትና፣ ከመይ ቀኒኹም? ንሎሚ ሒዝናልኩም ቀሪብና ዘለና መደብ ተራ ደቂ ኣንስትዮ ኣብ ቃልሲ ህዝቢ ኤርትራ ኮይኑ፣ ብኑራ ሑሴን ዝተዳለወ ጽሑፍ እዩ። ህዝቢ ኤርትራ ካብ ዝወደቖ መግዛእታዊ ሓደጋ ስርዓት ኢትዮጵያ ነጻን ሓራን ንምውጻእ ብረታዊ ሰውራ ኣወጀ። ብረታዊ ሰውራ መተካእታ ዘይብሉ ምርጫ ገይሩ ክወስዶ ዝተገደደሉ ምኽንያት፣ ንዓመታት ዝኣክል ሰላማዊ ፖለቲካዊ ቃልሲ ድሕሪ ምክያዱን ቀሊል ዘይኮነ ዋጋ ድሕሪ ምኽፋሉን እዩ። ተጋድሎ ሓርነት ኤርትራ ድሕሪ ምምስራታ፣ በብግዜኡ ዝገጥምዋ ዝነበሩ ጸገማት፣ ማሕለኻታት በብመገዱ እናፈትሐት ክትዓኩኽ ዝተዓዘበ መግዛእቲ ኢትዮጵያ፣ ነታ ኣቐዲሙ ህዝብና መቓቒሉ ሃገርና ኣብ ኢዱ ክጭብጥ ዝተጠቕመላ ሜላ፣ ማለት መርዚ ዓሌት ሃይማኖት ኣውራጃ፣ ብዝያዳ ኣቀናቢሩ ሰርሓላ። እዚኦም ኣስላም እዮም፣ ንዓረብ ክሸጡኹም እዮም፣ ንሕና ኢና ወገንኩም፣ ንሓልየልኩም፣ እቲ ንሰርሖ እውን ንረብሓኹም እዩ፣ ኣብ ጸግዕና ደው በሉ ብዘስምዕ እከይን ፈላላይን ወፍሪ ተሊሙ ተንቀሳቐሰ። ሰውራና ንተንኮለኛ ውዲታቱ ኣዕሚቑ ብምስትውዓል፣ ብልቦናን ምትዕጽጻፍን ኣፍሸሎ። ኣብ ዓውደ ኲናት እውን በብዝወፈሮ ተቐቢሉ ኣጥቅዖ። ደቂ ኣንስትዮ፣ ብፍላይ ከኣ በቲ እዋን ኣብ ሱዳን ዝነበራ ገዳይም ተቐማጦ ሱዳን፣ ሰውራ ንምሕያል ኩሉ ዝከኣለን ይገብራ ነይረን። ኣብቲ እዋን እቲ ሱዳን ኣብ ትሕቲ ምምሕዳር ዓቡድ ስለ ዝነበረት፣ ዓቡድ ድማ ዓርኪ ሃይለ ስላሴ ስለ ዝኾነ፣ ዕሸል ተጋድሎ ሓርነት ኤርትራ ድሕሪ ግንባር ኣይነበራን ጥራይ ዘይኮነስ፣ ብዶብ ሱዳን እውን ትህረም ነይራ እያ። ምስ ጸላኢ ኲናት ኣብ ዝተገብረሉ ግዜ፣ ውጉኣት ዝቖሙሉን ዝሕከሙሉን ቦታ ስለ ዘይነበረ፣ ብሕቡእ ሱዳን ኣትዮም ክሕከሙ ሓላፍነቶም ዝወስዳ ዝነበራ ደቂ ኣንስትዮ ኣባላት ውድብ እየን። ነቲ ብሰንኪ እዚ ዝመጽእ መዘዝን ሓደጋን ከም ዘሎ ተቐቢለን፣ ነጻነት ከተዐውት ዋጋ ክትከፍል ግድን ምዃኑ ኣሚነን፣ ንውጉኣት ኣብ ገዛውተን ሓቢአን፣ ብለይቲ ደካትር እናጸውዓ፣ ውጉኣት ተሓኪሞም ሓውዮም ንሜዳ ከም ዝምለሱ ይገብራ ነይረን። እተን ኣብ ውሽጢ ሃገር ብሕቡእ ኣብ ጎኒ ሰውራ ዝጸመዳ ደቂ ኣንስትዮ ድማ፣ ኣብ ርእሲ እቲ ምስ ናይ ቃልሲ ብጾተን ኮይነን ዘበርክትኦ ነገራዊ ጸጥታዊ ዕማማት፣ ነጋይሽ ማለት ቀለብ ተጋደልቲ ዝኸውን እኽሊ በብእዋኑ ጥሒነን እናጠራቐማ፣ መጺኦም ኣብ ዝበሃለሉ ብቕጽበት ሰንኪተን ወይ ግዒተን በሊዖም ቀልጢፎም ከም ዝኸዱ ይገብራ ነይረን። ስለዚ ድማ እዩ ስርዓት ሃይለ ስላሴ ሰውራ ከተጥፍእ ሰፈር ሰውራ ኣጥፍእ ብዝብል ቅዲ ዓድታት ከቃጽል፣ ህዝቢ ናይተን ዓድታት በብዝረኸቦም ክሓርድ፣ ከብቲ ክርሽን ክሕርጅ ከሎ ንጥኑሳት ኣዴታት ከብደን ዝቐድድ ዝነበረ። ጸላኢ ሃገራውያን ኮማንዲስ ብፍሉይ መልሚሉ ዓድታት ከቃጽሉን ህዝቢ ክሓርዱን ክርሽኑን ዝዋፈሩ ዝነበሩሉ እዋን፣ እተን ኣዝየን ዝተጠቕዓ ደቂ ኣንስትዮ እየን። ምኽንያቱ፣ እቲ ዝኽእል ኣርሒቑ ክሃድም ከሎ፣ እቲ ክጎዪ ዝጻገም ግን ኣብቲ ከባቢ ከይረሓቐ እዮም ዘርክብዎ። ብቐሊሉ ዘርክብዎም ከኣ ኣዴታት ምስ ቆልዑተን፣ ኣረገውቲ፣ ሕሙማት፣ ጥኑሳት እዮም። እዚ ኮይኑ ከብቅዕ ግን፣ ተግባራት ጸላኢ ንህዝብና ብዝያዳ ኣሕነኖ፣ ሰብኣዩ ሰበይቱ፣ ዓቢኡ ንእሽትኡ ኣብ ጎኒ ሰውርኡ ከም ዝስለፍ ገበሮ። ሰውራና ድማ ሰወደ። ትምኒት መግዛእቲ ኢትዮጵያ ንናይ ሓደ ኣካል ዝኾና ክልተ ኣእዳው ንሓንቲ ኢድ፣ በታ ካልኣይታ ክቖራርጻ እሞ፣ እታ ዝተረፈት ድማ በቲ ኩነት ተጎዲኣ ስለ ትዳኸም፣ ወይ ሃንቀው ዝበላ ኣካል ማለት ኤርትራ ትከላኸለሉ ናውታ ወይ ኣእዳዋ ስለ ዝተቖራረጸ፣ ብዘይ ጸገም ንኽውሕጣ ዝዓለመ እዩ ነይሩ። ብንጹር ኣዘራርባ፣ እቲ ግዳይ ናይቲ ውዲት ዝኾነ ሸነኽ ክንድር እሞ፣ ህዝብና ሓድሕዱ ክፋለስ እዩ። ሰውራና ድማ ኣቕጣጫ ዕላምኡ ስሒቱ፣ ናብቲ ጸላኢ ዘዳለዎ ከሚን ከም ዝኣቱ ብምግባር፣ እታ መዋእላት ዝሓለማ ብኣኣ ዝጎምዘየ ኤርትራ፣ ብዘይ ዝኾነ ሽግርን ዕንቅፋትን ንኽርስተያ ዝተወጠነ ነይሩ። ተጋድሎ ሓርነት ኤርትራ ነዚ እውን ብውሕሉል ኣገባብ ኣልያቶ ሰጊራ። ሓይሊ ሰውራና እናበረኸን እናደንፍዐን ናብ ዓበይቲ ከተማታት እናተጸግዐን ድሕሪ ምምጻእ፣ ህዝብና ብምሉኡ ኣብ ጎኒ ሰውርኡ ከተተ። መንእሰይ ወዱን ጓሉን ናብ ሜዳ ታዕሊም ወሓዘ። መንእሰያት ደቂ ኣንስትዮ ታዕሊም ወዲኤን ምስ ብጾተን ደቂ ተባዕትዮ ኣብ ዝተፈላለየ መዳይ ዓውደ ቃልሲ ተመዲበን ግቡኣተን ክፍጽማ ከለዋ፣ እተን ዘይተሰለፋ ድማ ኣብ ህዝባዊ ስርዓት ኣትየን ኩሉ በቲ ውድባት ዝወሃበን መምርሒ ይፍጽማ ነይረን። ደቂ ኣንስትዮ ሰውራና ኣብ ምዕዋት ዓቢ እጃም ነይርወን። ደቂ ኣንስትዮ ከም ህዝቢ ኣብተን ሓሙሽተ ደርባዊ ሕብረተሰብኣዊ ጉጅለታት ኣትየን፣ ማለት ሓንቲ ሰራሕተኛ ኣብ ማሕበር ሰራሕተኛ፣ ሓንቲ ሓረስታይ ኣብ ማሕበር ሓረስቶት፣ ብተመሳሳሊ ኣብ ማሕበር ተምሃሮ፣ ከምኡውን ኣብ ማሕበር መንእሰያት ኮይነን ግቡኣተን እናፈጸማ ብሓደ ሸነኽ፣ በቲ ካልኣይ ድማ ኣንጻር ተባዕታዊ ወጽዓ ንመሰለን ዝቃለሳሉ ስርዒት፣ ማለት ማሕበር ደቂ ኣንስትዮ ኮይነን ተቓለሳ። በዚ ኣቢለን ድማ ንድርብ ዕማም ድርብ ቃልሲ ኣዋዲደን ዓጢቐን ተዋደቓሉ። ሰልፈኛታት ደቂ ኣንስትዮ ኣብ ኩሉ ዘፍርያሉ ክፍሊ ተመዲበን ግቡእ ገድላዊ ዕማማተን የሰላስላ ነይረን። ገለ ገለ ካብኡ ንምጥቃስ፣ ኣብ ፖለቲካዊ ክፍሊ፣ ኣብ መዳይ ፖለቲካዊ ስርዓትን ምንቕቓሓትን፣ ኣብ ሕብረተሰባዊ ክፍሊ፣ መዳይ ሕክምና፣ መዳይ ትምህርቲ፣ ቬትሪናረ፣ ናብራ ዕብየት፣ ክፍሊ ዕዮ ዜና፣ ኣብ ጸጥታ፣ ብቐንዱ ድማ ኣብ ወተሃደራዊ ክፍሊ፣ ኣብ ሓይልታትን ቅድመ ግንባራትን ምስ ኣሕዋተንን ብጾተንን ኣትኪለን ኣንጻር መግዛእታዊ ሰራዊት ክረባረባ ከለዋ፣ ኣብ ፊዳኢናዊ ጅግንነታዊ ስርሒት ከተማታት እውን ርኡይ ተራ ነይርወን እዩ። ኣብ ከተማታት ዝቕመጣ ተቓለስቲ ድማ ኣብ ፖለቲካዊ፣ ጸጥታዊ፣ ስርዓዊ፣ ምእረራ ገንዘባዊ ሓገዛትን ክፍሊትን ከም ኩሎም ብጾተን ክነጥፋ ከለዋ፣ ገለ ድማ ኣብ ፊዳኢናዊ ስርሒት ኣገዳሲ ዕማም የካይዳ ነይረን። ኣብ ሜዳ ዝተደኮነ ጠቕላላ ማሕበር ደቂ ኣንስትዮ ኤርትራ ብ1974 ወርሒ 6 ብመስራቲ ጉባኤ ኣብ ሜዳ ቆይሙ። ብ1977 ወርሒ 5 ድማ ቀዳማይ ጉባኤ ጠቕላላ ማሕበር ደቂ ኣንስትዮ ኤርትራ ተኻይዱ። ጠማዳኤ ኣብ ዲፕሎማስያዊ መዳይ ምስ ናይ ዝተፈላለያ ሃገራት ናይ ደቂ ኣንስትዮ ማሕበራት ዝምድናታት ኣብ ምምስራትን ምድልዳልን ኣድማዒ ኣስተዋጽኦ ነይርወን። ኣብ ሜዳ ጥኑሳት ተጋደልቲ ዝሓርሳሉን ዘዕርፋሉን መዓስከር መስሪተን። ኣዴታት ናብ መደበን ምስ ተመልሳ ህጻውንቲ ዝናበይሉ ክፍሊ ኣቑመን። ኣብ ሱዳን ኣብ ከተማ ከሰላ ዝነብር ህዝብና ቤት ትምህርቲ ከፊተን። ክቡራትን ክቡራን ሰማዕትና፣ ንሎሚ ዘዳለናልኩም መደብ ኣብዚ ይድምደም። ምስ ዝስዕብ መደባትና ሰናይ ምክትታል። ክቡራትን ክቡራንን ሰማዕትና፣ ንሓደ ሰዓት ዝኣክል ብክልቲኡ ቋንቋታት ዓረብኛን ትግርኛን ዘዳለናልኩም መደባት ኣብዚ ይድምድም። ክሳብ ዝመጽእ ዘሎ ቀዳም ንራኸብ፣ ብሰላም ቀንዩ። ርእይቶኹምን ሓሳባትኩምን በዚ ዝስዕብ ኢመይል ክትልእኹልና ዓቢ ሃንቀውታ ኣለና። radioadal@gmail.com። እዚ ነጻ ሬድዮ ኣዳል እዩ። ድምጺ ሓርነትን ዲሞክራስን። ሰላም ሰላም የሕዋት፣ ሰላም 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 ሰላም፣ ካብ ጫፍ ናብ ጫፍ ዓለም። ሰላም ሰላም ክርስትያን ምስ ኣስላም።